ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤሪ ቲቪ? እዚ በዚ ሰሙን እዚ ወይ ድማ ኩሉ ሳዕ በዚ መዓልቲ እዚ ቀዳም ቀዳም ናባኹም ዝቐርብ ሰሙናዊ መደብ ዘተ ስፖርት እዩ። ኣብ ናይ ሎሚ እውን ክንድህስሶ መሪጽና ዘሎና ኣርእስቲ፣ ከም ዝፍለጥ ዝሓለፈ ሰሙን ውድድራት ሴካፋ ትሕቲ 20 ዓመት ኣብ ኡጋንዳ ክካየድ ዝቐንየ ተዛዚሙ ኣሎ። ሃገራዊት ጋንታ ኤርትራ ድማ ኣብዚ ውድድር እዚ ናይ ነሓስ መዳልያ ደረጃ ብምምዝጋብ ናብ ሃገራ ዝሓለፈ ሰሙን ከም ዝተመልሰት ኩልና ተኸታቲልና ኢና። ስለዚ ድማ ሎም ቀዳም ነቲ ኣብኡ ዝነበረ ውዕሎኣ ከመይ እዩ ነይሩ ዝምልከት ብዛዕባኡ ዝድህስስ ወይ ድማ ብዛዕባኡ ኣርእስቲ ጌርና ክንዘራረብ መሪጽና ኣሎና። ነዚ ኣልዒልናዮ ዘሎና ኣርእስቲ ንክምልሱልና ወይ ድማ ንናቶም ርእይቶም ንክህቡና ድማ ክልተ ኣጋይሽ ኣብዚ ኣብ ስቱድዮ ዓዲመ ኣለኹ። ቀዳማይ ኣሰልጣኒ ሃገራዊት ጋንታ ኤርትራ ኣቶ ኣለምሰገድ ኤፍሬም፣ ካልኣይ ድማ ሮቤል ተኽለሚካኤል፣ እዚ ኣብቲ ውድድር ሓለቓ ጋንታ ኮይኑ ዝመርሐ እዩ። ኣጋይሸይ እንቋዕ ደሓን መጻኹም። የቐንየለይ፣ ክብረት ሃበለይ። ራይ፣ እሞ ናብዚ ናይ መፈለሚ ዝኾነና ክንገብር፣ እዛ ጋንታ መዓስ እያ ተመስሪታ? ናይ ትሕቲ 20 ዓመት መዓስ እያ ተመስሪታ? ከመይ ነይሩ መሳረርታ? ሕራይ ሚካኤለ፣ ብመጀመርያ ናብዛ ዓዲምኩም ብዛዕባ እዛ ሃገራዊት ጋንታ መግለጺ ክንህብ ዝሃብኩምና ዕድል ነመስግን ንፈቱ። እዛ ጋንታ እዚኣ ኩሉ ግዜ ከም ትከታተልዎ ዝነበርኩም ቅድሚ 8 ወርሒ ኣቢላ እቲ ናታ ምብጋስ ኣካይዳ ማለት እዩ። ንኣስታት 8 ወርሒ እውን ዳርጋ ብሓንሳብ ተሓቒፋ ከይዳ እያ ማለት እዩ። ካብዚ ተመስሪታ ክትከይድ ከላ ኸዓ ብዙሓት ስራሓት ኣሰላሲላ እያ ናብዚ ደረጃ እዚ በጺሓ ዘላ። ጽቡቕ። ናብዚ ውድድር ክትኣቱ፣ ናብዚ ናይ ኡጋንዳ ዝነበረ ንኽንደይ ግዜ እያ ተዓጽያ? ወይስ እቲ ናይ 8 ወርሒ ካብኡ? ምናልባሽ እዚ ኮንስታንት 8 ወርሒ ዋላ ተዘይበልናዮ፣ ብሓባር ግን 6 ወርሒ ዝኣክል ብሓንሳብ ነይሮም ማለት እዩ። ድሕሪኡ ንዝተወሰነ እዋን ከኣ ኮፍ ኢሎም ነይሮም። ን4 ወርሒ፣ 3 ወርሒ ቢሎም ኣብ ጋንታታቶም ውድድር ስለ ዝነበረ ማለት እዩ። እሱ ምስ ተጨረሰ ግን ነዚ ውድድር እዚ ንኽንኣትዎ ከኣ እንደገና ከም ብሓድሽ ተሓቒፎም። እቲ ልምምድ ዘካይድዎ ግን ብሓንሳብ ተጠርኒፎም፣ ብሓንሳብ ዘጽንዕዎ ግን ስጋዕ 8 ወርሒ ኣቢሉ ኮይኑ ኣሎ። ብሓንሳብ ተጠርኒፎም ካብ ዝህሉ እዞም ቆልዑ እዚኦም ማለት እዩ። ራይ፣ ነዚኣ ጋንታ እዚኣ ንምቋም እንታይ ዝበለ ውድድር ካብ ናይ ትሕቲ 20 ዓመት ዝነበረ፣ ካብኡ ዝተረኽቡ ድዮም እዞም ተጻወትቲ ኩሎም ወይስ ብኸመይ እቲ ኣገባብ ኣመራርጾም? እወ፣ ኩሎም እዞም ተጻወትቲ እዚኣቶም ኣብቲ ናይ ትሕቲ 20 ዓመት ብሃገር ደረጃ ዝተኻየደ ውድድር ካብኡ ዝተመርጹ እዮም ነይሮም። እቲ ውድድር እቲ ብምኽንያት መዓልቲ ናጽነት ተባሂሉ ዝተኻየደ እዩ ነይሩ። ንሕና እውን በቲ ዝተዋህበና ክንመርጽ ክኢልና ካብኣቶም። ድሕሪኡ እውን ገለ ገለ ምምሕያሽ ዘድልዮ ነገራት እውን ኣብቲ ጋንታ ምምሕያሻት ብምግባር ነታ ጋንታ ብስጡም ከም ትኸይድ ጌርና ኣለና ማለት እዩ። ሕራይ፣ ናብዚ ውድድር ክንኣቱ ናይ ኡጋንዳ ዝነበረ፣ መዓስ እዩ እቲ ውድድር? ከም ዝፍለጥ ዝሓለፈ ዓመት ንኽካየድ እዩ መደብ ተገይርዎ ነይሩ። ብዝተፈላለየ ምኽንያት እንታይ እዩ እንድሕር ረኺብካዮ እንተሊኻ እውን ክትሕብረኒ ይከኣል እዩ። ግዜ ነይርኩም ድዩ ወይስ ሃንደበት እዮም ናይ ሴካፋ ነዚ ውድድር እዚ ሰሪዖሞ? እወ፣ ሕጂ እንታይ እዩ እቲ መጀመርያ እዛ ሃገራዊት ጋንታ ክትጥርነፍ ከላ ናይ ወርሒ ዕድል ጥራሕ እዩ ነይርዋ። ድሕሪ ወርሒ ተዓሊማ ናብ ኡጋንዳ ክትከይድ ምዃና እቲ ሓበሬታ ነይሩ፣ ካብቲ ዝጀመረቶ ማለት እዩ። ብኣጋጣሚ ኩነታት ግን እታ ኣንጋዲት ሃገር ኡጋንዳ ብዝተፈላለየ ምኽንያታት ኣይጠዓመንን፣ መዓልቲ ኣናውሑለይ እንዳበለት ነቲ ግዜ ተመጢጡ። እቲ ግዜ ተመጢጡ ምስ ከደ ግን ንሕና ናብቲ ቀንዲ ስራሓትና ናብኡ እንዳኸድና ከይድና። ስለምንታይ? ውዒላ ሓዲራ እዛ ሃገራዊት ጋንታ እዚኣ ምጽዋታ ስለ ዘይተርፍ፣ ብኡ ኣቢሎም እውን እዞም ትሕቲ 20 ዘለዉ ናብ ዓባይ ሃገራዊት ጋንታ ዝሰግሩ ስለ ዝኾኑ ክንሰርሓሎም ኣለና ስለ ዝተባሃልና፣ ነዚ ነገር እዚ ብጽዑቕ ክንሕዞ ክኢልና፣ ንዓና እውን ዓቢ ዕድል ከፊቱልና እዩ ማለት እዩ። ነቶም ዘይሰራሕናዮም ዝነበርና ስራሓት ወይ ብዙሓት ባእታታት ማለት እዩ ክንሰርሓሎም ዕድል ከፊቱልና እዩ። ከምኡ ስለ ዝኾነ ኸዓ እዞም ቆልዑ እዚኣቶም ንብዙሕ ነገራት ኣጽኒዖም እዮም ናብዚ ደረጃ እዚ በጺሖም ዘለዉ። እታ ኣንጋዲት ሃገር ከኣ ኣብዚ ጥዕም ሕጂ እዩ ኢላ ኸኣ ምስ ነገረት፣ እቶም ሴካፋ እውን ነዚ ስለ ዝኣመኑሉ፣ ነዚኣ ክንገብር ከለና ሕጂ ንባዕሉ እታ ጋንታ ድሕሪ ዕረፍቲ ዝተዋህባ እዋን 4 ወርሒ 3 ወርሒ ኣቢላ ድሕሪ ምዕራፋ እንደገና ክትእከብ ክኢላ ማለት እዩ። እዚ ግን ብምኽንያት ናይቲ ውድድር ኣብ ዞባ ማእከል ዝካየድ ዝነበረ እቲ ዝዓበየ ነገር፣ እቶም ተጻወትቲ እውን ኣእምሮኦም ተኸፋፊሉ ከይከዱ መታን ጉዳይ ውድድሮም የካይዱ። እዚ ነገር እዚ ኸኣ እቲ ዝኣክል ሂብናዮም ስለ ዘለና፣ ኣሎ እንድሕር ደኣ ተባሂሉ ጠርኒፍና ኣምጺእና ክንሰርሓሉ ዘጸግመና ከም ዘይኮነ ስለ ዝተረዳእና፣ እዚኣ ሃንደበት ሕጂ ክትከዱ ኢኹም ምስ ተባህለት፣ ንሰለስተ ቅነ ዝኣክል ከኣ ብሓንሳብ ጸኒሕና፣ ሕጂ እውን ነቲ ዝነበረ ረፍረሽ ከም ዝገብሩ፣ ነቲ ዝነበረ ስራሓት ረፍረሽ ኣግቢርና ናብዚ ውድድር እዚ ክንኣቱ ክኢልና ማለት እዩ። ጽቡቕ፣ ሮቤል፣ ንኣብነት ከባቢ ኣርባዕተ ወይ ሰለስተ ወርሒ ብምኽንያት ኣብ ዞባ ማእከል ከምኡ ድማ ኣብ ካልእ ዝነበረ ውድድራት ነናብ ኣደ ክለባትኩም ፋሕ ኢልኩም ኢኹም። እስከ ኣብኡ ምስ ተመለስኩም እዚ ብኣሰልጣኒ ኣለምሰገድ ትወሃቦ ነበርኩም ከመይ ኣብኡ ተካይድዎ ነይርኩም? ወይ ከ ካብቲ ዝነበረኩም ኮንዲሽን ከመይ ኢኹም ተመሊስኩም? መጀመርታ ነዚ ዕድል ዝሃብኩምኒ ኣዝየ የመስግን። ቀጺለ ከምዚ ዝበልካዮ ንስኻ ካብ ሃገራዊት ጋንታ ወጺና ናብ ክለባትና ምስ ከድና፣ እቲ ትሬን ዝተዋሃበና ኣብኡ ሸውዓተ ወርሒ ሸሞንተ ወርሒ ድኸውን ምስ ገበርና፣ ናብኡ መጺና፣ ኣሎ ኣብ ገለገለ ጋንታታት ንዑ ከተግብሮ ድኽእላ ኣለዋ፣ ገለ እውን ገለ እውን ደይተግብሮ ኣለዋ። ኣብቲ ረጊጽካ ምጽዋት፣ ኣብቲ ናይ ፓተርን ኣተሓላልዋ ገለ ዳርጋ ኣይነበረን፣ ሓቂ ምዝራብ። ትምህርታዊ ነይሩ። ትምህርታዊ ትምህርቲ ንወስድ መጀመርታ ንግሆ፣ ሽዑ ጸኒሕና ነታ ትምህርቲ ዝረኣናያ ኣብታ ሜዳ እንደግማ እዩ ነይሩ እቲ ናይ ሃገራት ጋንታ ኣካይዳ ማለት እዩ፣ መሰልጠንና ዝወሃበና ነበረ። ከምኡ ኣይነበረን። ብፍላይ ኣብ ናይ ቀይሕ ባሕሪ ኣነ ዝነበርኩሉ ሕጂ ከምኡ ኣይነበረን፣ ግን ንከምኡታት እቲ ስራሕ ኣተኣታቲናዮ። ኣተኣታቲናዮ ኣብቲ መጀመርታ ከምዚ የብለካ የሕድሸካ። ሽዑ ዳሕራይ ምስ ግዜ ምስ ግዜ እታ ጋንታ እናሰጠመት መጽያ። ንሕና ንዕኦም ናብቲ ናትና ሙድ ከነምጽኦም ጀሚርና፣ ነቶም ተጻወትቲ ናይ ቀይሕ ባሕሪ ማለት እዩ። ከምኡ ኢልና ሽዑ ብጽቡቕ ስምረት ከይዳ፣ ንገለገለ ዓወታት ከኣ ተምጽእ መጽያ ማለት እዩ። እቲ ኣካይዳ ከኣ በቲ ናይ ሃገራት ጋንታ ኣካይዳ ነይርዎ፣ ናይ ኣሰልጣኒ ናይ ቀይሕ ባሕሪ ናይ ቲሎ ከኣ ጽቡቕ ነይሩ። ኣብኡ ከኣ ነቲ ትምህርትስ በቲ ልክዕ ምስኡ ንዘራረብ፣ ተዘራሪብና ከኣ በቲ ከምዚ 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 ኣሎ ትምህርቲ ወይ ከኣ ከምዚ ከምዚ ኣሎ ከመይ ንፈትና ንበሃል፣ ምስኡ ተፈታቲና ከኣኒ ነቲ ውጽኢት እዚ ክመጽእ መጺኡ ክኢሉ ማለት እዩ። ጽቡቕ። እሞ ናብ ናይዚ ናይ ኡጋንዳ ሕጂ ናብታ ውድድር ክንኣቱ ኢና ማለት እዩ፣ ክንትንክፍ ስለ ዝጸናሕና ብደገ ደገ። ኣብዚ ውድድር እዚ ኤርትራ ምስ ኣንጋዲት ሃገር ኡጋንዳ ትርከቦ፣ ከም በዓል ሱዳን፣ ጅቡቲ ምስአን እያ ተመዲባ። እስኪ እዚ ምድብ እዚ ከመይ ነይሩ ክንብሎ ንኽእል? ከቢድ ዶ ክንብሎ ንኽእል? እዋ፣ ንሕጂ ከምዚ ምግናን ከይመስል እምበር፣ ጽቡቕ ሕቶ እዩ እዚ ዝሓተትካዮ ሚካኤለ። እቲ ናትና ምድብ ናይ ሞት ምድብ እዩ ተበልናዮ ምግናን ኣይኮነን። ሃገራዊት ጋንታ ሱዳን ዝጸንሓ ሓይሊ ቀሊል ኣይነበረን። ኡጋንዳ ኸኣ ኣብቲ ታሪኽ ናይ ሴካፋ ማለት እዩ ዝለዓለ ኢድ ዘለዋ ሃገር እያ። ኣንጋዲት እውን ስለ ዝኾነት፣ ነቲ ትሮፊ ንሳ ከተልዕሎ ከም ትኽእል እዩ እቲ ግምታት ነይሩ። ካብ ትጽቢት ወጻኢ ግን ንሕና ጥራሕ ኢና ኮይንናዮም ክንብል ንኽእል ኢና። ጅቡቲ እውን ክትሪኣ ከለኻ ብኣቃውማኣ ማለት እዩ፣ በቲ ናይ ተጻወትቲ ፔርፎርማንስ ገለመንታት ሕማቕ ጋንታ ነይራ ክንብል ኣይንኽእልን ኢና። ሓይሊ ናይተን ጋንታታት ግን ምናልባሽ ቁሩብ ተሪርዋ ክኸውን ይኽእል። ኣብ ኣጻወትኦምን ኣብቲ ኣካላዊ ብቕዓቶምን ኩነታት ርኢኻ ግን ቀለልቲ ጋንታ ኣይነበሩን ማለት እዩ። ብዝኾነ እቲ ምድብ ናትና ኣዝዩ ሓያል ነይሩ ካብተን ካልኦት ምድባት። ምኽንያቱ ኣብቲ ሓደ ምድብ ክትሪአን ከለኻ ታንዛንያ፣ ብሩንዲ፣ ኬንያ፣ ኢትዮጵያ ነይረን። ኣብኡ በዓል ታንዛንያን መን ሽሙን እዛ ብሩንድን ብቐሊል እየን፣ በዓል ኬንያን ብቐሊል እየን ክሓልፋ ክኢለን። ብሩንድን ሶማልያን ሳውት ሱዳንን ዝሓቆፈ ከኣ ኣብቲ ሓደ ምድብ ነይሩ። እሱ እቲ ዝፈኾሰ ምድብ ነይሩ ክበሃል ይከኣል ማለት እዩ። ስለዚ ብሰለስቲኡ ምድብ ኣነጻጺርካ ሲ ናትና እቲ ዝተረረ ምድብ እዩ ነይሩ። ጽቡቕ። ኣብዚ ምድብ እዚ ዝተመደባ ሃገራት እቲ ብቕዓተን ግን ከመይ እዩ ነይሩ? እወ፣ ሕጂ ንኣብነት ናይ ጅቡቲ ከም ዝረኣናዮ፣ ዳርጋ ኣብ ዝበዝሐ ኣብቲ ውድድራት ብሸቶታት ዳርጋ ዘቕቢባ ክንብላ ንኽእል ኢና። ራይተን ናይ ሰለስተ ግን ከምቲ ኣቐዲምካ እውን ክትብሎ ዝጸናሕካ ናይ ጅቡቲ እቲ ኣቃውምኦም ሓይሊ ነይርዎ እዩ ማለት ሲ፣ ከድምዕ ዝኽእል ነይሩ፣ ግን ሓይሊ ናይተን ጋንታታት ዕድል ኣይገበረትን። እተን ካልኦት ዝነበራ ሕራይ እተን ሰለስተ ከመይ ንርእየን? ጋንታ ብጋንታ ብኸመይ ትርዳእ? እወ፣ ሕጂ ከምቲ ዓንተወይ ዝገለጽኩልካ ማለት እዩ። ኡጋንዳ ቀሊል ታሪኽ የብላን ኣብቲ ሴካፋ። ዋላ ሱዳን እውን እንተኾነ ብሲኒየር ኮሚታት ከምኡ ታሪኽ ኣለዋ። ግን ብናይ ኣንደር 20 ክትሪኦ ከለኻ ሱዳን ሎሚ ዓመት ማለት እዩ ሓያል ስራሕን ወይ ብቕዓትን ሒዛ ዝቐረበት እያ ነይራ። ኡጋንዳ እውን ከምኡ ተመሳሳሊ ማለት እዩ። ብፍላይ ኣብቲ ናታቶም ኩነታት ክግለጽ ከሎ እውን ንነዊሕ እዋናት ብሓንሳብ ዝጸንሑ፣ ካብ ታሕቲ ኣትሒዞም፣ ካብ ግራስሩት ኣትሒዞም ብሓንሳብ ዝጸንሑ፣ ብዙሕ ትምህርታዊ ኩነታት ዝቐሰሙ፣ ኣብ ብዙሕ ኢንተርናሽናል ግጥማት ዝተኻፈሉ። እዚ ሕጂ ብመንጽር ናትና ክትሪኦ ከለኻ፣ እዞም ናትና ብዙሕ ናይ ኢንተርናሽናል ግጥማት ኣይጸንሖምን። ብኣንጻሩ ኮታ ሕጂ ተመስሪቶም ዝኣተዉ እዮም። እቲ መብዛሕትኡ ምሕዝነታዊ ግጥማት ዘካየድናዮ ምስ ናይ ውሽጢ ዓዲ እዩ ነይሩ። እተን ክልተ ካብኣተን ጥራሕ እየን ምስ ሱዳንን ምስ ታንዛንያን ኣብዚ ገጢምና ማለት እዩ። ንሳቶም ግን ኣብ ብዙሕ ናይ ካፍን ኣብ ናይ ፊፋ ውድድራትን ክሳተፉ ዝጸንሑ እዮም። እዚ ሕጂ ንዓኣቶም ሓደ ካብቲ ብልጫታት ዝነበሮም ማለት እዩ። ብመንጽር ኣካላዊ ብቕዓት፣ ቴክኒካዊ ክእለት ወይ ድማ እቲ ታክቲካዊ ኣጸዋውታ ክትሪኦም ከሎ ድማ ብጣዕሚ ኣዝዮም ኣሸገርቲ። እቲ ኣካላዊ ቁመና ናይ ክልቲኦም ናይ ኡጋንዳን ናይ ሱዳንን ተመሳሳሊ እዩ። ክልቲኦም ከኣ ነዋሕቲ ኳዕሳሱ ኣብ ምጽዋት ዘዘውትሩ፣ ብፍላይ ኣብ ኣካላዊ ቁመናኦምን ኣብቲ ቆማታት ብምዃኖም ዝተኣማመኑ ብምዃኖም፣ ነዋሕቲ ኳዕሳሱን ዝቀያየር ከኣ ንዲያጎናላት ዝኸይድ ኳዕሳሱ ኣብ ምቕያር ጸወታታት ኣዝዮም ሓይሊ ዘለዎም ጋንታታት ኮይኖም እዮም ረኺብናዮም። ግን ንሕና እዚ ሓደ ብመሰረቱ ካብቲ መጀመርያ ኣትሒዝና ማለት እዩ። ምናልባሽ ኣብ ቀጻሊ ብዛዕባ እቲ ናይ ፍልስፍና ናትና ሒዝናያ ዝኣተና ክህልወና ክእል ክንዝርዝረሉ ንኽእል። ግን ኣብዚ ምስ ኣፍሪቃውያን ተጻወትቲ ብኣካላዊ ቁመና ምስ ዝበልጹኻ እንታይ ዓይነት ኣጸዋውታ ወይ እንታይ ዓይነት ስልቲ ሒዝካ ኢኻ ክትኣቱ፣ ንዓና ሓደ ካብቲ መሪጽናያ ዝኣተና ስለ ዝነበረ፣ ንዕኡ ብዝጻረር ኣገባብ ከመይ ጌርና ኢና ንሰርሕ ኢልና እውን ስለ ዝሰራሕናሉ፣ ብዙሕ ተጻወትትና ክሽገሩ ኣይተራእዩን። ምናልባሽ እቲ ዘሸገሮም ኩነታት ኣብቲ መጀመርያና ምስ ኣንጋዲት ሃገር፣ ምስ ኡጋንዳ ብፍላይ፣ ካብ ኤርፖርት ኢንተበ ወሪድካስ ንሓደ 600 ኪሎ ሜተር ተጓዒዝካ፣ ናይ ሓደ መዓልቲ ዕረፍቲ ጥራሕ ኣካይድካ፣ እሞ ሜዳ ብዙሕ ከይለመድካዮ፣ ወይዘር ከይለመድካዮ፣ ዳይሬክትሊ ናብ ውድድር ክትኣቱ ኣዝዩ በዳሂን ከቢድን እዩ። ግን ነቲ መዓልቲ እቲ እውን ምስቲ ዝነበረ ኩሉ ኩነታት ተጻዊርና ሓደ ብሓደ ክንፈላለ ክኢልና ኢና። ኡጋንዳውያን እውን ነዚ ስለ ዘይተጸበይዎ፣ ሓደ ካብቶም ዘይተጸበይዎ ኩነታት ሕጂ ናይ ኤርትራ እዩ ኣብቲ ምድብቲ ማለት እዩ። ከምዚ ዓይነት ፔርፎርማንስ ሒዛ ክትመጽእ ትጽቢት ኣይነበሮምን። ንኹለን ከኣ ዳርጋ ሓደጋ ወዲቓተን ክበሃል ይከኣል እዩ። ካብቲ ምድብቲ ቀዳመይቲ ኮይና ክትወጽእ ግምት ተዋሂብዋ ዝነበረ ኡጋንዳ እያ። ካልኣይቲ እውን ከምኡ ሱዳን እያ ተዋሂብዋ ነይሩ፣ ኩለን ማዕከናት ዜና ማለት እዩ። እቲ ኩነታት ምስ ተቐየረ ግን ንኹሎም እውን ዘስደመመ ነገራት እዩ ነይሩ ማለት እዩ። እዚ እዩ ነይሩ እቲ ሓያልነቱ። ሕራይ። ሮቤል፣ ኣብዚ ነዚ ከምዚ ዓይነት ኣጸዋውታ ወይ ከዓ ከምዚ ዓይነት ሓደጋ ንኽትወድቁ እንታይ ዝኾነ ስነ ልቦናዊ ምድላው እዩ ነይሩኩም? ብኣሰልጣኒ ዝተዋህበ፣ ንስኻ ኸ ከም ሓለቓ ጋንታ ምንባርካስ እስከ ከመይ? ቅድሚያ ግን እስከ ክሓተካ፣ ቁሩብ ወላ ኣነ ክፈልጥ ምደለኹ። እስከ እታ ቀዳመይቲ ጸወታ ከመይ ሓዲርካ ንስኻ? ናብታ ጸወታ ቅድሚ ምእታውካ ማለት እዩ። ሓለቓ ኢኻ ንስኻ፣ ስነ ልቦናዊ፣ ከመይ ምስቶም ተጻወትኻሲ እንታይ ዝኾነ ዝርርብ ጌርካ ነርካ ሕልፊ ኣለም ሰገድ? ናይቲ ጸወታ ምድላዋት እኳ እታ ቅድሚኣ ነበረት ምሸት ማለት እዩ። ዳርጋ ንእሽተይ ናይ ፍርቂ ሰዓት ናይ 45 ደቂቕ ቁርብተይ ምንቅስቓስ ጌርና። ካብኡ ኣብ ዕረፍቲ ኢና ወዲእናዮ። መታን ድኻም ስለ ዝነበርና ማለት እዩ። ኣብቲ ናይ ሰዓት 4 ናይ ሰዓት 5 ናይ ምሸት ማለት እዩ። ንኣሰልጣኒ ከይነገርኩ ሕጂ ደኣ ይነግሮ ኣለኹ እምበረይ። ተሓቢና ድገብራ፣ ተሓቢአ ድገብራ ነገራት ኣላ። ንሳ ኸኣ ንጋንታ ኣኪበ፣ ዝኾነ ዘረባ ወይ ኮመንት ገለ ዘለና ንዘራረብ ኢና። ኣብኣ ድገበርናላ ስኒ፣ ምስ ኡጋንዳ በጺሕና፣ ዝኾነ ነገር ከይስምዖም የብሎምን። ወላ እውን ኣብቲ መጀመርታ ጸወታና ብዓወት እንድሕር ጀሚርካዮ ጽቡቕ ነገር እንድዩ። ወላ እውን እቲ ዓወት ኣይንርከቦ፣ ወላ ተሳዒርና ብኡጋንዳ፣ ጸገም ዝበሃል የብሉን። ንዝመጽእ፣ ንሕና ፋይናል ምስ ኡጋንዳ ክንራኸብ ጥራይ ኢና ወዲእናዮ ተዘራሪብና ማለት እዩ። ካልእ ተወሳኺ ከም ጸቕጢ ወይ ከዓ ዝኾነ ነገር ክሓስቡ ከም ዘይብሎም ንሶም፣ ነዚ ጸወታት እዚ ተዓዊትናሉ ንክንመጽእ ከምቲ ቀዳማይ ደረጃ ወፂና ንክንመፅእ ጥራይ ኢና ወዲእ ተዘራሪበ ኣነ። ብዛዕባ ናይ ኡጋንዳ ዝነበረ ፀወታ ከቢድ እዩ። ኡጋንዳ ከምዚ ዝበለካ ኣሰልጣኒ ኣለምሰገድ ፅቡቅ ሽም እዩ ዘለዋ ንኡጋንዳ ኣብ ሴካፋ። ወላ እውን ንሶም ዝበልዎም፣ ወላ ኣብቲ ፕረስ ኮንፈረንስ ተዘራርብናዮ ኣነን ኣሌን ማለት እዩ። በቃ ውዲኦም ገይሮሞ ንሶም ንዓና ክስዕሩና ጥራይ ከማን ደይኮነ ከምዚ ናይ ውፅኢት ከምዚ ኣግፋሕ ኣቢሎም ክስዕሩና ገለ እዩ ነይሩ እቲ ሓሳባት። ወላ እውን ዝነበረ እቲ ክስታይ ግን ናብቲ ፀወታ ምስ ኣተና ዘይሓሰብክያ በቃ ኣዲኣ ከም ዝለኣኸትካ ዘይኮነስ ዕዳጋ ከም ፀንሓካ ዝበሃል ኣሎ። ብርግጽ። ከምኡ በቃ ኣጓኒፎም። እምበሺ ከማን ንሶም ንሕና እውን ፈተናታት ክኣትዋ ድኽእላ ኩዓሳሱ ስሒትና። ሓደ ሰለስተ ኣርባዕተ ስሒትና ኣሉ። ንሶም እውን ከምኡ ናባና። ንሕና ግን ካብ መጀመርታ ስጋብ መወዳእታ እቲ ዝተዋሃበና ትምህርቲ ጥራይ ንግብሮ ተባሂልና ነቲ ኣሰልጣኒና ዝተዋሃበና ትምህርቲ ነተግብሮ ኣተግቢርና ወፂና። ብኸምኡ በቲ ውፅኢት ከዓኒ ወፂና ማለት እዩ። ራይ ኣለምሰገድ ኣብዚኣ ክትውስኸለይ፣ ኣብታ ናይ ስነ ልቦና እንታይ ኢኻ ሰሪሕካ? እዋ፣ ሕጂ ኣብኣ። ኣብኣ ክምልኣልካ ደልየ ነይረ ኣነ። ምናልባሽ ኣብቲ ትምህርቲ መጀመርያ ካብኡ እዩ ዝብገስ እቲ ቀንዲ። ንሕና ምስ ኣፍሪቃውያን ክንፃወት ከለና ክጋጥሙና ዝኽእሉ ብድሆታት ከም ዘለዉ፣ ነዞም ብድሆታት እዚኣቶም ከዓ እቲ ናይ ኣእምሮ፣ ኩነተ ኣእምሮ ድልዱልነት ማለት እዩ። ሜንታሊ ታፍነስ ዝበሃል ኣሎ። እዚ ክህሉ ክኽእል ኣሎ። ተፃዋታይ ብኣእምሮ ኣዝዩ ሓያል ፅኑዕ ኣእምሮ እንድሕር ዘይብሉ ተተንካፋይ ወይ ድማ ተሰባራይ ዓይነት እንድሕር ኮይኑ ክሰርሕ ኣይክእልን እዩ። ስለዚ ነዚ መጀመርያ ዝሰራሕናሉ ሓደ ክኢላ ናትና ናይ ስነ ኣእምሮ ክኢላ ምሳና ስለ ዘሎ ሓኪም ሙሉጌታ ኣብዚ ስራሕ እዚ ልዑል ተራ ተፃዊቱ እዩ ማለት እዩ። ነዞም ተፃወትቲ ከምቲ ዓንተወይ ሮቤል ዝገለፆ ካብ መጀመርያ ኣትሒዝካ ቅድም ቲዮሬቲካሊ ይመሃሩ፣ ድሓር ፕራክቲካሊ ከዓ ኣብ ባይታ ኣውሪድና ነስርሖም። እቲ ናይ ኩነተ ኣእምሮ ዝበሃል ከዓ በቲ ክኢላ ናይ ስነ ኣእምሮ ኣብ ዝተፈላለዩ ክላሳት እንዳሃብና ማለት እዩ። ነዚ ነገራት እዚ ናቶም ነብሰ ምትእምማን ሓፍ ዘብሉሉ ኣገባብ ከጋጥሞም ከሎ ብድሆታት ብኸመይ ኣገባብ እዮም ነቲ ጭንቀታት ካብ ወጥሪ ዝወፅሉ ኣገባብ ዝፈጥሩሉ እዚ ብዙሕ ግዜ ወሲዶሞ እዮም፣ ተማሂሮሞ እዮም። ተደጋጋሚ ካብቲ ዝተማሃርዎ ነገራት ከዓ ዋላ እውን ምሕዝነታዊ ግጥም ከነካይድ ከለና ከም ፕራክቲስ ክንገብሮ ዘለና ንዘራረበሉ ነርና ኢና ምስኣቶም። ኣብ ኣፍሪቃ ሃገራት ከም ተመክሮ ንረብሓታቶም ስለ ዝሰርሑ ተቐቢሎም ካብቲ ዘለኻዮ ሆቴልን ናብቲ ስታድየምን ናይ ነዊሕ ኪሎ ሜተራት ኣጓዒዞም ብጉልበት ብሉፃት ኢና በሃልቲ ስለ ዝኾኑ ብጉልበት ከም ዝበልፁና ኣሚኖም ከምዚ ዓይነት ተንኮላት እውን ይግበር እዩ እሞኒ ነዚ ካብ ሕጂ ትሒዞም ክለማመድዎ ከም ዘለዎም ፕራክቲካሊ ንከረን ክንከይድ ከለና ምስ ዓባይ ናይ ምክልኻል ናይ ምክልኻል ሕሪቲ ጋንታ። ሕሪቲ ክትካይድ ከላ ካብዚ ከም ተመክሮ መታን ክኾነና ኣክንዲ ከረን ከይድካ ምሕዳር ካብዚ ንግሆ ቆሪስካ ንግሆ 90 ኪሎ ሜትር ምጓዓዝ ተጓዒዝካ ተመሲሕካ እንደገና ናይ ምሸቱ ውድድር ምክያድ። እዚ ሓደ ካብቲ ብተግባር ክንፍትኖ ኣብቶም ቆልዑ ዝገበርናዮ ነገራት እዩ። ክለምድዎ ኣለዎም እዚ ከምዚታት ዝኣመሰለ። ምክንያቱ ከምኡታት ኣብ ብዙሕ ግዜ ኣፍሪቃውያን ሃገራት ምስ ከድካየን ንረብሓታተን ክብላ ከምኡ ስለ ዝገብራ ማለት እዩ። እዚ ሽዑ ዝሰገርዎ ኩነታት ነይሩ፣ ዘረኣየና ኣብነታት ነይሩ። ፅቡቅ ስራሕ ሰሪሖም እዮም በቲ ግዜ እቲ። ከምኡ እንዳበልና እውን ንከምዚኦም ዝኣመሰሉ ተፃዊርካ ናይ ምውፃእ ኣብ ብዙሕ ግዜ ተደጋጋሚ ግዜ ተመሃሂርናሉን ሰሪሕናሉን ኢና ማለት እዩ። ስለዚ ካብ ስእልካ ዝነቐለ ነገራት ኣይኮነን። እዚ ዘጋጠመ እውን ንኩሉ ብድሆታት ሰጊሮም ነዚ ኩሉ እዚ ዓወታት ክሓፍሱ ከለዉ እዚ ኣብ ቦትኡ ነይሩ። እንደገና እውን ኣብኡ ምስ ከድና እውን ምስ ኣጋጠመ ኩነታት ኣብ ልዕሊ እዞም ተፃወትቲ በቲ ናይ ስነ ኣእምሮ ክኢላ እውን እንደገና ደጊምና ክንሕድሶ መታን ከነዘኻኽሮም እቲ ዘለዎም ድልውነት ዝያዳ ክሕይሉ መታን ሰሪሕናሉ ኢና እውን ኣካይድና ኢና ነቲ ጉዳይ። ስለዚ እዚኦም ተደማሚሮም እዮም ናብዚ ደረጃ እዚ ክበፅሑ ክኢሎም። ፅቡቅ። ኣብዚ ናይ ሴካፋ ውድድር ኤርትራ ዝተጠቀመትሉ ስልቲ ኣፀዋውታ እንታይ እዩ ነይሩ? ምክንያቱ ካብ ናይ ቅድም ዝነበረ ኣፀዋውታ ፍልይ ዝበለ ሒዛ ዝቐረበት እያ ትመስል። እስከ ከመይ ነይሩ? ዝቀየር ነይሩ ወይ ሓደ ፅኑዕ ዝኾነ ካብዚ ሒዝናዮ ዝኸድና ነገር ነይሩ እዩ? እወ፣ ሓደ መጀመርያ እቲ ዝተኣታተወ ፍልስፍና ኣዝዩ ቀሊል ኣይኮነን። ክብገስ ከሎ መበገሲ ነይርዎ እዩ። ሃገራዊት ጋንታ ኤርትራ ዓባይ ሲኒየር ማለት እዩ፣ ምስ ቦትስዋና ኣብ ዝገጠመትሉ ኩልና ንዝክሮ ነገራት እዩ ማለት እዩ። ኣብቲ ሽዑ ዘካየድናዮምን ገለ ዝፈታተልናዮምን ነገራት ነይሩ። ኣብቲ እዋናት እቲ ኣትሒዝና ድማ ነቲ ብጽቡቕ ዘይዛዘምናዮ ማለት ክንዕወተሉ ዘይከኣልና ናይ ወርልድ ካፕ ኳሊፊኬሽን ናይቲ ግዜ እቲ ካብ ሽዑ ኣትሒዝናስ ኣይደቀስናን ማለት እዩ። ስፔሻሊ እግረ መንገደይ በዚ ኣጋጣሚ እዚ ንቴክኒካል ዳይሬክተር ኣቶ ዳንኤል ዮሃንስ ልዑል ምስጋና ክህቦ እየ ዝደሊ። ንምንታይ ኣብ ልዕሊ እዚ ናይዚ ፍልስፍና እዚ ናይ ምምጻእ ካብ ሽዑ ኣትሒዝና ስለ ዘይደቀስና፣ ካብ ሽዑ ኣትሒዝና ኸኣ እንታይ ክንገብር ከም ዘለና፣ ሓደ ፍሉይ ዝኾነ ስራሕ ከነምጽእ ኣለና፣ ናትና ዝኾነ። ንሕና ከም ኤርትራውያን መጠን ምስቲ ዘለና ኣካላዊ ቁመና ምስ ኣፍሪቃውያን ከዳርገና ዝኽእልሲ፣ ብኣካላዊ እንተዘይበለጽናዮም ግን ብቴክኒካውን ታክቲካውን ኣጻወታ ወይ ድማ ብስልትታት ኣብ ምምራጽ ሓደ ነገር ክንምህዝ ኣለና ስለ ዝተባህለ፣ ንሱ ዝያዳ ነቲ ፍልስፍና ማለት እዩ፣ ካብ መጽናዕታዊ ጽሑፋት ናይ ዝተፈላለያ ናይ ወርልድ ካፕ ኩነታት ዝተኻየዱ መጽናዕታዊ ጽሑፋት ካብ ዝቐረቡ፣ ሓንቲ ንዓና ከኺደና ዝኽእል ብዘይ ኣካላዊ ምትንኻፍ ምስ ኣፍሪቃውያን፣ ምኽንያቱ ብኣካላዊ ምትንኻፍ ምስኣቶም ዘየዋጽኣና ስለ ዝኾነ፣ ጉልቡታት ስለ ዝኾኑ፣ ኩዕሶ ብመሬት ረጊጽካ ብምጽዋት፣ ንዓቶም ኩዕሶ ብምኽላእ፣ ነቲ ናታቶም ዘለዎም ኣካላዊ ብቕዓት ከኣ ኣብ ውሽጢ እታ ኩዕሶ ማለት እዩ፣ ንኩዕሶ ተቋጻጺርካስ ከተዳኽሞም ምፍታን። ነዚ እንዳገበርካ ከኣ ብዝረኸብካዮም ከፋታት መጥቃዕትታት ምፍናው ዝብል እዚ እቲ ፍልስፍና። ስለዚ ኣብዚ ልዑል ተራ ተጻዊቱ እዩ ኣቶ ዳንኤል። ጥራሕ ነቲ ፍልስፍና ኣብ ምንዳፍ ጥራሕ እውን ዘይኮነ፣ ፕራክቲካሊ ምስ ሃገራዊ ፌደሬሽን ብምርድዳእ ኣብ ባይታ ወሪዱ እውን ምሳና ክዋሳእ ከም ተሓጋጋዛይ ኮይኑ ማለት እዩ። ብዝወሰድናዮ ስጉምቲ መሰረት ዓቢ ስራሕ ክስራሕ ተኻኢሉ። ስለዚ በዚ ኣጋጣሚ ምስጋናይ ክገልጸሉ ደሊ። ኣብ ልዕሊኡ ድማ ነዚ ስራሕ እዚ ንኸነተግብር እዞም መንእስያት እዚኣቶም ኣእምሮኦም ንኽቕበልዎ ኣዝዩ ቅልጡፍ ነይሩ። እቲ ዓብዪ ሓገዝ ዝነበረና ማለት እዩ። ኣእምሮኦም ኣዝዩ ቅልጡፍ። ንነገራት ሓደሽቲ ሓደሽቲ ስለ ዝኾኑ ምናልባሽ መሲጥዎም ክኸውን ይኽእል እዩ ይብል ኣነ ብናተይ ወገን። ኣዝዮም ይቕበሉ ነይሮም። ቀልጢፎም ንኸተግብሮ እውን ኣይጽገሙን ነይሮም። ነቲ ለይትን መዓልትን ከይደቀስና ንሓልሞ ዝነበርና ኸኣ ንኸተግብሮ ኣብ ዝተፈላለየ እዋናት ምሕዝነታዊ ግጥም እንዳፈተና፣ ነቲ ዝተምሃርዎ ጥራሕ ከተግብሩ ከም ዘለዎም፣ ብዛዕባ ምዕዋት ዘይምዕዋት ዘይኮኑ ክሓስቡ ዘለዎም፣ ነቲ ዝተምሃርዎስ ከመይ ገይሮም የተግብርዎ፣ እዚ እዮም ክሓስቡ ዘለዎም። ሓደ ተጻዋታይ ሜዳ ክኣቱ ከሎሲ ክንሰዓር ዲና በዛ ጋንታ እዚኣ፣ ዋላ ሕማቕ ትኹን ዋላ ንፍዕቲ ትኹን፣ እዚ ዓይነት ኣተሓሳስባ ክሕዙ ከም ዘይብሎም፣ ጥራሕ ኩሉ ዝዝክርዎስ ነቲ ዝተምሃርዎ ከተግብሩ። እዚ ስለ ዝኾነ ናይ ብሓቂ ንዓና ክምችእ ዝኽእል መሪጽና ኣለና ክንብል ንኽእል ኢና። ምስቲ ዝገለጽካዮ ኸኣ ኣብ ቅድሚ ሕጂ ዝነበረ ሃገራውያን ጋንታታት ናትና፣ እዚ እውን ሓደ ካብቲ ዘተሓሳስበና ዝነበረ እዩ። ዝበዝሕ ግዜ ተኸላኺልካ ምውጻእ ይምረጽ ነይሩ። ዝበዝሕ ግዜ ኸኣ ተኸላኺልካ 90 ደቂቕ ክትወጽኦም ከቢድ ስለ ዝኾነ፣ ተሳዒርና ንወጽኣሉ ይበዝሕ ነይሩ ማለት እዩ። ናትና ተጻወትቲ እውን ስኮር ዝገብርዎ ኣዝዩ ስሑው እዩ ነይሩ። ብዙሕ ስኮር ናይ ምግባር ተኽእሎ ኣይነበረን። ብርግጽ። እሱ ጥራሕ እንተይኮነ፣ እቲ ብልጫታት እውን ሕጂ ስኮር ዝገብሩ ንጽበዮም ተጻወትቲ እውን ሽዑ ውሱናት እዮም ነይሮም። ሓቂ። ኣብ ውሱናት ጥራሕ ተጸቢኻ ዝካየድ ነይሩ። እዚ ዝመረጽናዮ ስልቲ እዚ ግን ንኸምኡ ዝዕድም ኣይኮነን። መን ንእቱ ኣይትፈልጦን ኢኻ። ኣብ ልዕሊ እቲ ዝመረጽናዮ ፍልስፍና ድማ እቲ ዝመረጽናዮ ፎርሜሽን ወይ ድማ ኣሰላልፋ ዝበሃል ከኣ እሱ እውን ኣዝዩ ዘተዓጻጽፍ፣ ካብ ካልኦት ዓይነት ኣሰላልፋታት እታ 4-2-3-1 ትብል ስለ ዝኾነት እዚኣ፣ እዚኣ ንኹሉ እያ ተተዓጻጽፍ። ኣብ ግዜ ከተጥቅዕ ከለኻ እቲ ጸወታ፣ እቲ ፎርሜሽን ክቕየር ይከኣል እዩ። 4-3-3 ይኸውን። ኣብ ግዜ ክትከላኸል ከለኻ ግን ነዚ ቅርጺ እዚ ሒዛ ድማ ናይ ብሓቂ ኣድማዒ ዝኾነ ኣብ ምክልኻል ትፃወት ነይራ ማለት እዩ። ስለ ዝኾነ እዞም ተፃወትቲ እዚኣቶም ኣብ ኩሉ ነፍሲ ወከፍ ብፍላይ ዋላ ሕጂ ኣብዚ ናይ ሴካፋ ከም ዝረኣናዮ ዘመዝገቡ ተፃወትቲ ብቁፅሪ ክትሪኦም ከለኻ ስጋዕ ሸውዓተ ተፃወትቲ ይበዝሑ ማለት እዩ። ስለዚ ሲ እቲ ናይ ጎል ናይ ምምዝጋብ ዝበሃል ሕጂ እቲ ስራሕ ምስ ተሰርሐ እዩ ባዕሉ ነቲ ጎል ዝዕድም እሞ፣ ንኸምኡ ክምችኣና ኢልና ሓሲብና ሰሪሕናዮ፣ ከምኡ ከዓ ተሳኺዕልና ኣሎ ማለት እዩ። ሕራይ ሮቤል፣ ነዚ ስልቲ እዚ ከተተግብርዎ ኸ ከመይ ከቢድ ዶ ነይሩ? ምክንያቱ ምስቲ ቅድም ትፃዋወቶ ነበርኩም ኣገባብ ኣፀዋውታ ከመይ ነይሩ ንዓኹም? ይፍትን ዶ ነይሩ? ተሪር ዶ ነይሩ? ወይስ ኣብ ክለባትኩም ትፃወትዎ ዝነበረ እዩ? ከመይ ዓይነት ስልቲ ነይሩ ንዓኹም ንስኹም ክትቅበልዎ? መጀመርታ ነቲ ትምህርቲ ክንወስዶ ኢልና ምስ ሓሰብና እኳ፣ ኣብቲ ክለባትና ከሎ፣ ኣብቲ ክለባትና ሕጂ ኣነ እንድሕር ጠጠው ኢለ ይፃወት እንድሕር ኮይነ፣ ናብ ሃገራት ጋንታ መፅእ ተንቀሳቐስ እንድሕር ተባሂለ ይቀያየረካ እዩ፣ ይለዋወጠካ እዩ። ሞር ፃዕሪ የድልየካ፣ ሞር ክሰርሓሉ ኣለካ ማለት እዩ። ኣብቲ ክለብ ንፃወቶ ነበርናን ኣብቲ ናይ ሃገራት ጋንታ ምስ መፃናን በበይኑ ኮይኑ ይፀንሓካ። ኣብዚ ናይ ሃገራት ጋንታ ምስ መፃኻ መጀመርታ ከምዚ ይሕድሸና ነይሩ። እንታይ ዓይነት እዩ፣ እንታይ ክገብር ኣለኒ ገለ ኢኻ ትብል፣ ከምዚ ሃንደበት ኾነካ። ንማእከል ኣቲኻ ትፃወት፣ ትወፅእ ንስኻ፣ ምንቅስቃስ ዘለዎ፣ ሞር ምንቅስቃስ ዘለዎ፣ ፓተርን ኣተሓልዋ ትገብር፣ ክትከላኸል ከለኻ፣ ብሙሉእኻ መፂኻ እናፀበብካ ክትከላኸል ከም ዘለካ፣ ንላዕሊ ተለ ኩዕሶ ንላዕሊ ኩላትካ ትድይብ፣ ከምኡታት እዩ ነይሩ። እቲ ፎርማሲዮና፣ ከም ዝበለካ 4-2-3-1፣ ብጣዕሚ ፅቡቅ ፎርማሲዮና እዩ። ወላ እውን ክትጥቃዕ ከለኻ ሞር መጥቃዕቲ ኣለዎ፣ ብብዝሒ መጥቃዕትታት ኣለዎ። ክትከላኸል ከለኻ ከዓኒ እቶም 7ን 11 ናባኻ መፁ፣ እቲ ፕሌይሜከር ዝበሃልካ ናባኻ ይቐርብ፣ እቲ ጥቃዓይካ ቀስ ኢሉ ናባኻ ይመፅእ። ክትከላኸል ከለኻ ትበዝሕ ኣለኻ፣ ክትጥቃዕ ከለኻ ትበዝሕ ኣለኻ። ብኸምኡ ከም ዝበለካ ሸውዓተ ሸሞንተ ዝኾኑ ተፃወትቲ ስኮር ይእትዮም ማለት እዩ። እዎ። በቲ ውፅኢት ከዓኒ፣ ኣብ ዝኾነ ዝኣተናዮ ፀወታታት ግድን ሜዳኒ ይኹን ተኸላኸላይ ኣጥቃዓይ ይኹን ግድነት ጎል ንገብር፣ ስኮር ንገብር ነርና። ወላ እውን 0-0 ዝወፃናሉ ገለስ ኣይነበረን ማለት እዩ። ግድን ሲ ስኮር ንገብረሉ ነርና። ውሕዳት እየን ነረን ከምኡታት ማለት እዩ። እምበር እቲ ፎርማሲዮና ዝነበረ ዋላ ተሰዋበናስ ብጣዕሚ ፅቡቅ ነይሩ። ንሕና ኸ ፅቡቅ ሒዝናዮ ማለት እዩ። ሕራይ ክቡራት ተዓዘብቲ፣ ካብ ሕጂ ጀሚርና ንስኹም እትሳተፍሉ መንገዲ ክንከፍት ኢና። እሱ ድማ ብቴሌፎን እዩ። ቀሪብናዮ ዘለና ቴሌፎን ድማ 1294 54 እያ። ክደግመልኩም እየ፣ 1294 54 ደውሉ። ዝኾነ ሕቶ ተሊኩም ናይ ኣውሃና ድዩ ርእይቶ ድዩ፣ ክንቅበለኩም ድልዋት ኢና። ሕራይ፣ ኤርትራ ኣብቲ ናይ ምድብ ፀወታታት መሪሓ እያ ሓሊፋ። እንተኾነ ኸ ብኣካየድቲ ናይቲ ውድድር መሪሓ እንተሓሊፋ ኣብታ ትፃወታ ዝነበረት ከተማ ኣብኡ ክትፃወት ይግባእ። እሱ ግን ኣይኮነን፣ ተወሳኺ ነዊሕ ኪሎ ሜተራት ከዓ ናብ ካልእ ከተማ ከድኩም ንክትፃወቱ ኢኹም ተባሂልኩም። እንታይ ነይሩ እቲ ምኽንያት? ከመይ ከስኹም ተቐቢልኩሞ? ከመይ ተዋፂእኩሞ? እዎ፣ እንታይ እዩ፣ ኩሉ ግዜ እቲ ዓመፅ ምክያድ ኣብ ብዙሕ ግዜ ከምዚኣቶም ይረኣዩ እዮም። ከምዚ ከም ዘጋጥመካ ብድሆታት ግን እንትፅበዮ ነገራት እዩ። እዎ። ግን እዚኣ ብፍልይቲ ነገር ሓንቲ ማለት እዩ፣ ካብቶም ትፅበዮም ብድሆታት ዝበሃሉ እዚ ኮሚታት ዘካይድዎ ማለት ንረብሓታት ናይ ነናይ ሃገሮም ክብሉ ማለት እዩ። እዚኣ ብፍልይቲ ነገር ንዓና ዘጋጠመትና ነገር እያ። እዎ። ንምንታይ ሲ ሓንቲ ጋንታስ ቀዳመይቲ ድወፀት ካብቲ ዘላቶ ነዊሕ ኪሎ ሜተራት ተጓዒዛ ክትፃወት እያ ድሕሪ ተባሂሉ ጋንታታት እንታይ ዓይነት ኣፀዋውታ እየን ክፃወታ ማለት እዩ? ቀዳመይቲ ንኸይወፃስ ክሰርሓ እየን ማለት ድዩ? ወይ እግረን ከንሰሓባ እየን ማለት ድዩ? ከምኡ ክብላ ኸውን ናብ ድሕሪት ናይ ምምላስ ተኽእሎ እውን ኣሎ ማለት እዩ። እዎ። እዚ ብሎጂክ ክኸውን ዘይክእል ነገራት እዩ። ግን ብመሰረቱ እውን ኣብቲ ሕጊ ኣቑሞሞ ዝነበሩ ዝኾነት ሃገር ኣብቲ ዘላቶ እዎ። ቀዳመይቲ ዝወፀት ክትንቀሳቐስ ከም ዘይትኽእል ተነጊሩና እዩ። ኣብኡ እውን፣ ባዕሉ እቲ ጀነራል ሴክሬታሪ ናይ ሴካፋ ብኣካል ተራኺብና ምስ ተዘራረብናዮ፣ ሚስተር ሙሰኘ ማለት እዩ። እሱ እውን ቀዳመይቲ ዝወፀት ከም ዘይትነቓነቕ ነጊሩና ብኣካል ማለት እዩ። ከምኡ ድማ፣ ኣብቲ ናትና ተወከልቲ ወይ ድማ ሪፕሬዘንታቲቭ ዝበሃል ግርማ ዮሃንስ እውን ኣብኡ ነይሩ። ቀዳመይቲ ተወፂና ክንከይድ ክንቀሳቐስ ከም ዘይንኽእል ብወግዒ ሓቢሩና። ጎል ከነብዝሕ ከም ዘለና ወይ ድማ፣ ንቀዳማይ ክንወፅእ ከም ዘለና፣ እዚ እውን ኣዘራሪቡና ነይሩ እዩ። እዚ ኮይኑ ግን ደሓር ክቕየር ክኢሉ። ናይዚ ምቕያር እዚ ዋላ ሓደ ናይቶም ሴካፋ እኳ መልሲ ዝህበሉ ኣካል ኣይረኸብና። ድሕሪ እዚ ኩነታት እዚ ንሕና ከም ሰባት ማለት እዩ ናይ ምድብና ቀዳመይቲ ወፂና ኢና ኣይንኸይድን ኢና ምስ በልናዮም ዋላ እቶም ናይ ሴካፋ መፂኦም ወረቐት ነቲ ምድብ ዝሃቡና ክምልሱልና ኣይከኣሉን። ፈሪሖም ጥራሕ እዮም ስቕ ኢሎም። በቲ ዘለዎ ከዓ ተመሊሶም። ንሕና ድማ ካብዚ ከም ዘይንሳተፍ ክንምለስ ምዃንና በቲ ዘለዎ ድሕር ከምዚ ኮይኑ ክንምለስ ምዃንና ገሊፅና። እዚ ዓይነት መርገፂ ሒዝና ነርና። ብወገን ናትና ዝነበሩ ኣባላት፣ ኣብቲ ሓደ ምድብ ነጋሽ ነይሩ ከም ተወካሊ ናትና ኣብቲ ናይ ሴካፋ። ኖ፣ ከምኡ ኣይበሃልን እዩ፣ እምቢታ ኣይስማዕን እዩ ገለ መንታ ዝብል ርእይቶ ነይሩ። ንሕና ግን ኣይተቐበልናዮን። ንምንታይ ከምዚ ክኸውን ከሎ ስለምንታይ ተገይሩ እዚ መጀመርያ መልሲ ክወሃበና ክኽእል ኣለዎ ምስ በልና እቲ ጉዳይ መልሲ ዝተዋሃበና፣ ሙሰኛ ኣብ ኬንያ ኮይኑ ብኢሜይል ገይሩ ከም ዘሕለፎ እዩ እዚ ግለሰብ። ክንምለሳ ኢና። እወ። ቴሌፎን ኣለና። ሄሎ፣ መን ክብል? መርሓባ ሚካኤለ። ሰላም፣ ከመይ ኣርፊድኪ? መን ክብል? ከመይ ሓዲርካ? እግዚኣብሔር ይመስገን። ከመይ ትሓድሪ ንስኺ? ከመይ ሓዲርኪ? ኦኬ፣ ሚሊ እየ። ከመስግኖም እየ ደልየ ነዚኦም ምሕሪት ጋንታ ኤርትራ። ሚሊ ዲኺ ሽምኪ? እዋ። ሕራይ፣ ሕራይ። ካበይ ትድውሊ ኣለኺ ሚሊ? ካብ ኣስመራ። ካብ ኣስመራ። ሕራይ ሚሊ፣ ክብረት ሃበልና። ናይ ዮሃና ወይ ከዓ ምስጋና እንተሊኪ ከዓ እዋ፣ በቃ ኣለዋ ጋሻ። ዮሃና ክብሎ ደልየ፣ እታ ዋንጫ ከዓ በቃ፣ ዳርጋ ከም ዝወሰድናያ ኢና። እዋ። ቴንክ ዩ ክብሎም ደሊ ንኩሎም፣ እንኮላይ ንኣሰልጣኒ። የቐንየልና። ሕራይ፣ ሕራይ። በቃ ብኣኹም ኮሪዕና ኢና በሎም እዞም ኩሎም፣ ተፃወትቲ። እወ፣ ሰምዑ ኩሎም። እስከ እቲ ፀወታ ከመይ ትከታተልዮ ነርኪ ዲኺ ብማዕከናት ዜና? ምኽንያቱ ቀፃሊ እወ፣ ሓበሬታ ንህብ ስለ ዝነበርና። ንከታተሎም፣ እወ፣ ንከታተሎም ነርና። ነዊሕ ኪሎ ሜትራት ከይዶም፣ እወ። 5-0 ስዕሩ ነይሮም። በቃ እታ ዋንጫስ ዳርጋ ከም ዝወሰድና ኢና። በቃ ወላ ሓንቲ እወ። ኣጆኹም ክብሎም ንደሊ። የቐንየልና። ሕራይ፣ የቐንየልና ሚሊ። ካልእ ተወሳኺ የብልክን መስለኒ። ሕራይ፣ የቐንየልና፣ ክብረት ይሃበልና። ብሓቂ ብዙሕ ናይ ዮሃና ነገር ክንጽበ ኢና፣ ብዙሕ ደወላት። ሕራይ፣ ናብታ ጀሚርካያ ዝነበርካ እወ፣ ነብል። ሕጂ እቲ ድሕሪኡ ብኢሜይል መልሲ ገይሩስ፣ ብኢሜይል ገይሩ ኣብ ኬንያ ኮይኑ ከም ዝለኣኸሎም። እወ። ሕና ወሲኑ እዩ ሰዲዱልና። ሓደ ሰብ ንሓደ ኦርጋናይዜሽን ሲ ሓደ ሰብ በይኑ ጥራሕ ወሲኑ ከምኡ ክገብር ክንደይ ፈጸምቲ ኣካል ኣብኡ ከለዉ ግቡእ ኣይመስለናን ብናትና ርእይቶ ማለት እዩ። እወ። እዚ እዩ ከዓ እቲ ክንቅበሎ ዘይከኣልና ምኽንያት ዝነበረ ማለት እዩ። ኣብ መጨረሻ ግን፣ ኣምባሳደር ማሕሙድ ኣብ ኡጋንዳ ምስ ዝምልከቶም ኣካላት ናትና በዚ ተዘራሪቡ፣ ምስ ኣብ ውሽጢ ዓዲ ዘለዉ ተዘራሪቡ፣ ምስ ኣምባሳደር ዘመደ ተኽለ እውን ብምምይያጥ ደሓን ነቲ ውድድር፣ ክንምክቶ ከም ዘለና፣ ክንሰርሕ ከም ዘለና ተሓቢሩና። በቲ ዝተሓበረና መሰረት ከዓ ንሕና፣ ንክንቅፅሎ እንድሕር ደኣ ኮይንና ናትና ሓደ ፕሮፖዛል ኣቕሪብና ማለት እዩ። መጀመርያ እቲ ካብ ኢንተበ ናብ ጉሎ ዝበሃል ቦታ ክወስዱና ከለዉ እቲ 600 ኪሎ ሜትር መደብ እውን ከም ዝነበሮ ዘርእየካ፣ እታ ዘቐረቡልና ሚኒባስ ኣዝያ፣ ንእሽተይ ከምዘን ኮስተር ዓይነት ማለት እዩ። ኦኬ፣ ተፃወትቲ ተጨቢጦም እዮም። ክምለሰካ እየ፣ ክምለሰና ቴሌፎን ኣለና። ሄሎ፣ መን ክብል? ሄሎ፣ ሚስቴር፣ ኣነ ሃብቶም እየ። ሕራይ ሃብቶም፣ ከመይ ትሓድር? ኣብ ኣስመራ። ደሓን፣ እግዚኣብሔር ይመስገን። ሕራይ ሃብቶም፣ ክትቕፅል ትኽእል ኢኻ ሃብቶም። እወ፣ ሕራይ፣ ሓደ እንቋዕ ሓጎሰና እሞ ንኽለስና። ሓጎስካ ብዛሕ፣ የቐንየልና። ብጣዕሚ ከም ዝዓወት፣ ብዙሕ ክሳይ የጋጠመና፣ ብጣዕሚ ሓጒስና ኢና፣ ከም ዝዓወት ብዙሕ ክሳይ ዲልና ኢና፣ ብጣዕሚ ሕጉሳት ኢና። እዋ። ቁርጥ ሕዘን ናይ ኣውቶ ጎል ብምዃና ጥራይ ትሕዝና፣ ካብቲ ደረጃ ግን ደሓን ዋላ ክሳይ እዋ። ዓብዪ ደረጃ እዩ። እዋ። እዚ ናይ ኣብ ኩዕሶ፣ ከለኻ እዋ፣ እዋ፣ እዋ። ጽቀጥ። ንረቢዕ ከኣ ንግርመ ደቂ ከኣ ሰላም በለኒ፣ ዘጋፍ ቀይሕ ባሕሪ ኢኻ። እዋ፣ ጽቡቕ። እሞ ክልተ ተቐቢሉ ኣሎ ማለት እዩ ዮሃና። እዋ። ሕራይ፣ ሃብቶም፣ ምሳይ ኣለኻ ዲኻ? ሄሎ? ሕራይ፣ የቐንየለይ ሃብቶም። ደጊመ ክቡራት ተዓዘብቲ፣ በቲ ዝሃብናኩም ቴሌፎናት ክንደግመልኩም ኢና። 12 24 54 ብምድዋል ክትሓብሩና ትኽእሉ ኢኹም። ናይ ዮሃና መልእኽቲ፣ ከምኡ ድማ ዝተፈላለየ ሓሳብ ወይ ድማ ርእይቶ፣ ኣብዚ ምስቲ ዘሎና ግዜ ግምት ብምእታው ንኣጋይሽና ክትህቡልና፣ ትኽእሉ ኢኹም። ንሕና እውን ከነእንግደኩም ኢና ማለት እዩ። ሕራይ፣ ቀጽል። ብማኪና ኸዓ ኢልካ እወ፣ ኣለኻ። ሕጂ፣ ብሓንቲ ኮስተር ማለት እዩ፣ ተጨባቢጦም እዮም ነዚ ጉዕዞ እዚ ኣካይዶሞ። ንሕና እቲ ጉዕዞ ሓፂር መሲሉና ኢና ከማን እምበር፣ ስጋዕ ክንዱ ኪሎ ሜትር ከማን ኣይመሰለናን። ኣብ ርእሲኡ እውን ናብቲ ቦታ ንክትበፅሕ ናይ ትራፊክ ፃዕቂ ድማ ኣዝዩ ሓያል። ሰዓት 8 ካብ ኢንተበ ዝተበገስና ሲ ሰዓት 4 ወጋሕታ ኢና ኣቲና ናብቲ ሆቴልና። እዚ ሕጂ ከቢድ እዩ ነይሩ። 8 ምሸት? እወ። 7። 8 ናይ ሰዓት 7፣ 8 ኣቢልና ተበጊስና ካብ ኢንተበ ሰዓት 4 ወጋሕታ እዮም ኣትዮም ተፃወትቲ። ሕጂ እዚ ቀሊል ኣይነበረን። ሕጂ እዚ ኮይኑ ዝገበርዎ ሽዑ ክድገም ስለ ዘይንደልዮ ድሓን በሉ ንሕና ናይ መራሕትና ኩነታት እውን ክንቅበል ኣለና። ተቐቢልና ኣብዚ እውን እቲ ናይ ስነ ኣእምሮ ትምህርቲ እውን ኣገዳስነት ሽዑ እዩ መፂኡ ማለት እዩ። እንደገና ክንደግመሎም ዝተገደድና ነዞም ተፃወትቲ እዚኣቶም ቅድሚ ምብጋስና እሶም ሴካፋ ወሲኖም ክንቅበሎም ከለና ሰዓት 12 ናይ ለይቲ እዩ ነይሩ። ተፃወትትና ስጋዕ እዚ ግዜ እዚ ክምለሱ ምዃኖም ንኒው ኣይርድኡን እዮም ነይሮም። ቀዳመይቲ ኮይኖም ኣብታ ዓዲ ክተርፉ ምዃኖም እዮም ዝፈልጡ ነይሮም። ስለዚ እቲ ዝፍጠር ናይ ኣእምሮ ፀገም ከቢድ እዩ እዚ። ብጣዕሚ። ስለዚ ኣብዚ ንምእላይ ሽዑ እንደገና እቲ ለይቲ እቲ ኣተሲእና እውን ነቶም ተፃወቲ ዘሎ ሃዋህውን እቲ ኩነታ ኣእምሮ ናቶም ከመይ ገይሩ ክመፅእ ኣሎ፣ እቲ ትምህርታዊ ኩነታት ወሲድና ብሓንሳብ ተዘራሪብና ንፅባሒቱ እውን ደጊምናዮ ናብ ጉዕዞና ክንከይድ ክኢልና ኢና። ሕጂ እታ ፕሮፖዛል ዘቕረብናያ ሚኒባስ ዓባይ ኮምፎርታብሊቲ ዘለዋ ኣብኡ ምስ ከድና ከዓ ክልተ መዓልቲ ዕረፍቲ ክንረክብ እዚ ሓደ ካብቲ ምርጫና እዩ ነይሩ ማለት እዩ። ፅቡቕ። ከምዚ ክንሪኦ ዝፀናሕና እውን ስቱድዮ እታ ስእሊ ተደጊሞምላ እዚ ፀወታ ክንሪኦ ዝፀናሕና ምስ ናብቲ ቦታ ምስ ከድኩም ማለት እዩ ኣንፃር ዛንዚባር ዝነበረ ፀወታ እዩ። ንሎ እውን ቀሪቦምልና ኣለዉ። ብጣዕሚ ኣብኡ ከዓ ብፍሉይ ነገር ኢኹም ተዋፂኹሞ። እስከ ከመይ ኢና ክንብሎ ንኽእል ሮቤል? ሕነ ዶ ወፂኹም ክንብል ንኽእል ኣብዚኣ? እስከ ከመይ እስኻ ናብዚኣ ምስ ተባሃልኩም ከመይ ተቐቢልካያ? ናይታ መንገዲ ክንከድ ከለና ከምዚ ዝገለፀልካ ኮች ኣይተቐበልናን ነርና መጀመርታ። ቀዳመይቲ ወፂኻ ከምኡ ክትጓዓዝ ከለኻ ፍርቂ ለይቲ መፂኦም ባዕሎም ኣብ ካልእ ኣብቲ ቤት ፅሕፈት ምስ ተነገሩ ማለት እዩ፣ ከምኡ ምስ መፅኦም ወረቓቕቲ ምስ መፅኦም ሲ ክትብገሱ ኢኹም ምስ ተባሃልና፣ እሞ ቀዳመይቲ ወፂና ፈሊጥና ኢና ዘለና ኦሬዲ። ክንድቅስ በቃ ክንዕርፍ እተን ክልተ መዓልቲ ተጠቂምና ኣለን። ነቲ ዝመፃና ፀወታ ኢና ንሓስብ ነርና። ኮይኑ ግን ተበገሱ ተባሂልና፣ ተበገሱ ተባሂልና እውን ንሶም በዓል ኣሌ በቃ እንታይ እዮም ክገብሩ፣ እንታይ ፀገም እዩ ገለገለ እናበሉ ከለዉ፣ ንሕና ባዕልና ኣጆኹም ፀገም ዝበሃል የብሉን ገለገለ ተባሂልና። ንሶም እውን ዝያዳ ሞራል ምስ ሃቡና፣ ነቲ ፅነት ዘሎ ፀወታት ምስ ዝኾነ ጋንታ፣ ምስ ዝኾነ ሃገር ይብፃሓና፣ ተዓዊትናሉ ክንወፅእ እዩ እቲ ዝነበረ ዕላማ። ናንሳብ ሮቤል፣ ካብኣ ክትምለሰኒ ኢኻ። ቴሌፎን ኣለሃና። ሄሎ፣ መን ክብል? ሄሎ። ሰላም። መርሓባ፣ ዲባይሪ ኣባረንቱ፣ ኣነ ሓቢርኩም። እግዚኣብሔር ይመስገን። ሽምካ ክትደግመለይ? ክንደይ ዳይረ። ሕራይ፣ ሕራይ፣ ሕራይ። ኣባረንቱ። እሺ፣ እሺ። የቐኒልና፣ ክብረት ሃበልና። ካብ ባረንቱ ሓቢርካና ኣለኻ። ሕራይ፣ ኣጋይ ክትብሎ ደለኻ ክትብለና ትኽእል ኢኻ። ጓል ኣንስተይቲ። ሕራይ፣ ሕራይ፣ ይቕሬታ ግበርለይ። ደሓን፣ ማዕለሽ። ሕራይ፣ እንታይ ድየ ደልየ መስለካ? እዋ። ከምቲ ዘጋጠሞም ኣይጸንሖም እንድየ፣ ኣነ ተኸታቲለዮ እንድየ፣ ኣብ ሬድዮ እከታተሎም ቀንየ። እዋ። ዋላ ዝኣተውሉ መዓልቲ እውን ኣብቲ ኣቀባብላ ኩሉ ርእየዮ፣ ናይ ብሓቂ ተሓጒሰ እየ። ሕጂ ኩሉ ነገር ዕንቅፋት ከም ዘለዎ ንኤርትራውያን ኣብ ግምት ኣእትዮም ክኸዱ ከም ዘለዎም እዞም መንእሰያት እዚኦም። ኤርትራ ንምንታይ 30 ዓመት ተቓሊሳ ደኣ? ዝግባኣ ናጽነት ከለዋ፣ ዝግባኣ ክንሱ እንድዩ። ሕጂ ኩሉ ግዜ ዕንቅፋት ከጋጥሞም ምዃኖም ኣብ ግምት ኣእትዮም ክኸዱ ኣለዎም። ናብ ዝኾነ ቦታ ክዕንቀፉ ምዃኖም። ተዓንቂፍካ ግን፣ ሰለስተ ግዜ ተዓንቂፍካ ደው ከም ትብል ከኣ ምእማን ጽቡቕ እዩ። ሕጂ ሲ ንኸይስዕርዎም ብዙሕ ዕንቅፋታት ይረኽብሉን እዩ። ኣብ ጉዕዞ ውዒልካ ደኣ መዓልቲ እሞ ጸወታ ይግበር። ክልተ መዓልቲ ተጓዒዝና ገለ ብል ነይሮም። እዋ። ሕጂስ ኣጆኹም፣ ኣጆኹም። ምትዕንቓፍ ኩሉ ግዜ ኣሎ። ሞራል ክህሉ ኣለዎ። ዕንቅፋት ከጋጥመካ ምዃኑ ከኣ ኣቐዲምኩም ሓሲብኩሞ ክትከዱ ኣለኩም በለለይ እዞም ደቀይ። የቐንየለይ። ይሰምዑ ኣለዉ፣ ተቐቢሎም ከለዉ። የቐንየልና ባ፣ ክብረት ሃበልና፣ ብሩኽ መዓልቲ። ሕራይ ሮቤል፣ ቅጽለለይ። ከምዛ ዝበልካ ሕጂ ናይ እቲ መንገዲ ማለት እዩ። ንጽባሒቱ ንግሆ ሰዓት 5 ለይቲ ተበጊስና ማለት እዩ። ተጓዒዝና ነቲ ጸወታ ዝኾኑ ምድላዋት ጌርና ማለት እዩ። ከምቲ ዝተባህለ፣ ምስ ዛንዚባር በጺሕና፣ ምስ ዛንዚባር በጺሕና፣ ምስ ረኣናዮም ንዕኦም፣ ነቲ ጸወታ ስኒ ግድነት ክንስዕሮም ከም ዘለና፣ ተስዒርና እውን ነታ ንደልያ ዕላማ፣ ነታ ሸቶ ንደልያ ስኒ ክንወቕዓ ከም ዘለና ተባሂልና፣ ከምቲ ዝረኣኹምዎ ጸወታ ከኣኒ፣ ኣንጻር ዛንዚባር፣ ብጽቡቕ መንፈስ፣ እቲ ሜዳ እውን ኣብኡ ዝኸድናዮ ሜዳ እውን ዘይሓሰብናዮ ሜዳ እዩ ጸኒሑ። ብጣዕሚ ጽቡቕ ሜዳ ጸኒሕና። ከምዚ ንሕና ኣብዚ ኤርትራ ከምዚ ንሪኦ ዘለና ማለት እዩ። እዋ። ከምኡ ጸኒሕና፣ ኣብኡ እውን ንዕኦም ሕነና ኣውፂናሎም ናይቲ መንገዲ ናይቲ ኩሉ ሕርቕርቆት ማለት እዩ። እዋ። 5-0 ስዒርናዮም ንዖም ከዓኒ። ንዖም ወፂና፣ ማለት እቲ ኩሉ ዝርእየካ ሰብ ኣብ ኡጋንዳ ዘሎ ወላቶም ማስ ሜድያታት በቃ ዝዛረቦ ጨኒቖም። ብምንታይ ክንሕዞም በቃ ዳርጋ ኮሚታት በቃ ኮይኑ ብምንታይ ኢና ክንክእሎም ንኽእል? ካብኡ ከዓ ወላ እውን ኣብ ካልእ ከጉዕዞና እውን ኣይምበሉ ነይሮም፣ እዋ። ኣይተሸገሩ ነይሮም። ግን ወላ ከምኡ ተጓዒዝና እውን እዋ። ሓደ 5-0 ንዖም ሰዓርናዮም። ነቲ ውድድር ካብኡ ሓሊፍና ማለት እዩ። ብኸምኡ ከዓ ጽቡቕ ወፂናዮ ነፀወታ። ሕራይ፣ ኣብዚ ውድድር እዚ ኤርትራ ሳልሳይ ደረጃ ሒዛ። እስኪ ሳልሳይ ደረጃ ምሓዛ ከም ኣሰልጣኒ ከመይ ትሪኦ? ዕጉብ ዲኻ በዚ? እወ፣ መጀመርያ ሓደ ኣብዛ ናይ ሮቤል ቅድሚ ናብዛ ሕቶኻ ምእታወይ እወ። ክምልኣላ ማለት እዩ። ሓደ ካብቲ ብመደብ ይገብርዎ ከም ዝነበሩ ወይ ድማ ከም ዝነበሮ ኩነታት ዘርእየካ ነገራት ነይሩ እዩ። እቶም ናይ ሚድያ ኣካላት ብምልኦም ዝበሃሉ እዚ ከምዚ ዝኣመሰለ ዓይነት ተፃዊርካ፣ ቴሌፎን ኣለሃና እወ። ኣለምሰገድ። ሄሎ፣ መን ክብል ዘተ ስፖርት? ከመይ ኣርፊድኩም? ሳልሕ እበሃል ካብ ኣስመራ እየ። ሕራይ ሳልሕ፣ እግዚኣብሔር ይመስገን፣ ጽቡቕ ኣርፊድና። እንኳዕ ሓጎሰና ክብል። ሕራይ፣ ሓጎስኩም ይብዛሕ። ሓንቲ ግን ቁርብ ሕርኽርኽ ዝበለትኒ ኣላ። እወ። ትሕቲ 20 ዓመት ተባሂሎም ኣለዉ። ሕጂ ግን እንታይ ክብል ደልየ ኣነሲ፣ ቁርብ ሕርኽርኽ ስለ ዝበለትንስ በየናይ ቅጥዒ፣ በየናይ መገዲ እዩ? ነዚኣ ንኤፍሬም ክሓቶ ደልየ ኣለኹ። መዓስ ንዚኣስ ብኸመይ ብኸምኡ ተመሪጻ ዲኻ ትብል ዘለኻ? እወ፣ እቲ ዕድመ እዚ ቁሩብ ሕርኽርኽ ስለ ዝበለኒ፣ ካብ ሓደ ሓደ ሰባት ስለ ዝሰማዕክዎ ሲ፣ እወ። ትኽክል ድዩ ኣይኮነን ወይ በየናይ ኣካይዳ፣ በየናይ ቅጥዒ እዩ? እዛ ውድድር ባ፣ እዛ ዘተ ካብ ንጅምራ ግን ምሳና ጸኒሕካ ዲኻ ኣቶ ሳልሕ? እወ፣ ጸኒሐ ነይረ። እሞ ግን ክገልጽ ጸኒሑ እዩ ማለት ውድድር ኣካይዶም ነይሮም እዮም። ውድድር ተኻይዱ ኸኣ ናይ ትሕቲ 20 ዓመት ካብ ዝብል ነይሩ፣ ግን ካብ ቃላቱ ክንሰምዕ ኢና። ምሳና ሕበረና። ካልእ ተወሳኺ ሕቶ ህልወካ ድዩ? የብለይን። ኦኬ፣ ግራስ። የቐንየልና፣ ክብረት ሃበልና። እዚ ብደረጃ ሃገር ኣትሒዙ ዓንቶይ ተዛሪብናሉ እንዲና። እወ። ውድድር ናይ ትሕቲ 20 ዓመት ብደረጃ ሃገር ተኻይዱ ካብኡ እዮም ተመሪጾም እቶም ተጻወትቲ። እዚ ብኡ መሰረት ኢና ኸዓ ሒዝናዮም ከይድና ዘለና። ስለዚ ብዙሕ ዘዛርብ ነገር ዘሎ ኮይኑ ይስምዓኒ ኣነ ኣብዚኣ። ሕራይ ሳልሕ፣ በሪሃትሉ ክትከውን ተስፋ ይገብር። እወ። ናብታ እቲ ጀሚርካ ኣልዒልካ እወ፣ ሕጂ ነበርካ እንታይ እዩ እቲ ዘስደመሞም ብመደብ ከም ዝገበርዎ ወይ ድማ ገለ ዝገልጹ ነገራት ባዕላቶም ተመሊሶም እውን ይሓቱኻ እዮም። ክሓቱኻ ከለዉ ስለምንታይ እዩ እዚ ኩሉ እዚ ዓይነት ከበድቲ ብድሆታት እንታይ እዩ ገጢሙኩም ነይሩ? እዚ ጉዕዞ ድኻም፣ ነቲ ድኻም ብኸመይ ክትጻወርዎ ክኢልኩም? ሕጂ ካብቲ ዘስደመሞም ነገር እዚ እዩ። ስለምንታይ እሶም እውን ፈልጡ ነይሮም እዮም። እዚ ዓይነት እዚ ነገር ጌርካሲ ከምዚኦም ዝኣመሰሉ ዓይነት ኣንጸባራቓዊ ስራሕ ከተርኢ ኣጸጋሚ እዩ። በርከ ድኻም ኣሎ፣ ኣብ ርእሲኡ ከዓ ቴሌፎን ኩነተ ኣእምሮ ከዓጀለና ምትንኻፍ ኣሎ ማለት እዩ። ሄሎ፣ መን ክብል ዘተ ስፖርት? ሄሎ፣ ኣነ ሳይሞን በሃል ካብ ኣስመራ። ራይ ሳልሞን? ዋ። ራይ ሳልሞን፣ ከመይ ትርፍድ ሕቶኻ ክትቕርበልና ትኽእል ኢኻ? ዋ፣ ኣነ እኮ ብዙሕ ርእይቶ ክህብ ኣይደለኹን፣ ግን ዘድንቖ ኣሰልጣኒ ምሳኹም ኣሎ ሮቤል። ራይ፣ ራይ፣ ክብረት ይሃበልና። ሽቐጽል። ጽቡቕ ቀጽልዎ ንብሎም፣ ነተባብዖም ኣለና። እዋ። ጅግና ተጻዋታይ ኮላይ ሮቤል። ሕራይ፣ ሕራይ። የቐንየልና፣ ክብረት ይሃበልና። ሕራይ፣ ሕራይ። ሕራይ፣ ሕጂ እዚ ካብቲ ዘለዓልዎ ሕቶታት እዩ ማለት እዩ። ነዚ ተጻዊራ ትወጽእ ጋንታሲ ኣዝዩ ከቢድ እዩ። ብፍላይ እውን ብኣካላዊ ብቕዓት ናይ እንታሽሙ ምስቲ ናይቶም ናይ ኣፍሪቃ ረኣይኻ ቁርብ ጉድል ስለ ንብል፣ ነዚታት ሓደ ካብቲ ዘስደመሞም ነገር ስለ ዝኾነ፣ ብዙሕ ግዜ ተደጋጋሚ ካብቲ ዝሓትሉ ዝነበሩ እዮም። ስለዚ ሲ፣ ብማንም ኣይኮነን እቲ ነገር መጺኡ። ዋላ እውን ነቲ ብልሓት ዝተጠቐምናሉ ናይ ሪካቨሪ ማለት ነብስኻ ዳግም ናይ ምምላስ ኩነታት ሲ እንታይ ዓይነት ስልቲ ኢኹም ትጥቀሙ ነይርኩም? ፈተሽቲ ዝኾኑ ነቲ ናትና ስልትታት እውን ንምፍታሽ፣ ንዓኣቶም ንመጻኢ ክሕግዞም ዝኽእል ትብልዎ ወይ ድማ ካልእ ነገራት ንክገብርዎ ንዝደልዩ እውን፣ ብዙሕ ነገር ዝፈታትሽ ሕቶታት እዮም ዝሓቱ ነይሮም። ዓጸፋ ናይቲ ዝተገብረ ነገር ከኣ እዞም ተጻወትትና ናይ ብሓቂ ከምዚ ዓንተወይ ሮቤል ዝገለጾ ንሕና ክንነግሮም ከለና ንሳቶም ድማ ብኣንጻሩ ኣእምሮኦም ሓፍ ኣቢሎም ንዓና እውን ብድንብርጽ ኣይበልኩም ኣብ ዝኾነ ኩነታት ክንሰርሕ ንኽእል ኢና። ኣብ ከመይ ኩነታት ኢኹም ትሰርሑ ምስ በልናዮም ኣብ ዝኾነ ኩነታት ንሰርሕ ሰባት ስለ ዝኾንና ንጽግመና ነገር የለን። ተኣማመኑ፣ ቅሰኑ ስለ ዝበሉና ኣቕሲኖምና እዮም እሞ ሰሪሖም ከዓ። ሕራይ፣ ሕራይ። ሕቶታተይ እኳ መዓት ኣለኒ፣ እንተኾነ እቲ ናይ ስቱድዮ ግዜ ዝተዋሃበና ግን እናወሓደ እዩ። ክሓተኩም ደልየ ዘለኹ ከዓ ውሑዳት ኣለዋኒ፣ ሓንቲ ዋላ ተተመሊሳለይ ክትኣኽለኒ እያ። ተራ ኤርትራውያን ነበርቲ ኡጋንዳን ደቡብ ሱዳንን ኣብዚ ውድድር እዚ ከመይ ነይሩ? ከምዚ ንሪኦ ዘለና ብዙሕ ዝኾነ ሙቐት ኢኹም ትልገሱ ነይርኩም ካብዞም ዜጋታት እዚኦም። ወላ ኣብዚ ስቱድዮ የርእዩና ኣለዉ። እስከ ከመይ ነይሩ ክልቲኹም? ብኣኻ ክጅምር እስከ ሮቤል። እዋ፣ ከምቲ ዝረኣኻዮ ወላ ኣብዚ ቪድዮ ትሪኦ ዘለኻ፣ ልዕሊ ማንም ሃገራዊት ጋንታ ንዓና ቲፎዞ ነይርና ማለት እዩ። ወላ 1000 ግዜ ኡጋንዳ ኣንጋዲት ኩን ቲፎዞ ግን ናታ ወላ ሓንቲ ነገር ኣይሰማዕናን። ወላ ኣብቲ ምድብና ዝነበረ ማለት እዩ። እዋ። እሶም ኣይዛረቡ። ኣብ ኡጋንዳ ኣብ ጉሉ ዝበሃል ዓዲ ክንፃወት ከለና ምስ ኡጋንዳ እውን ሕልፊ ናይቲ ቲፎዞ ስም ናይ ኤርትራ ጥራይ ኢና ንሰምዕ ነርና። ባንዴራ ከዓ ዝበዝሕ ናይ ኤርትራ ጥራይ ነይሩ ኣብኡ። እዋ። ካብኡ ከይድና ከዓ ናብ ጂንጃ ዝበሃል ከተማ ምስ ከድና፣ ኩሎም ካብ ጁባ ይኹን ወላ ካብ ዩጋንዳ ወላ ካብ ካልእ ሃገራት ማለት እዩ፣ ከባቢ ክንደይ ዝኾን ኪሎ ሜተር ተጓዒዞም ንሶም ንባዕሎም እዮም ዝመፁ ዘለዉ። ናይ 2 ሰዓት ናይ 3 ሰዓት መፂኦም እዮም ንዓና ሆ ዝብሉና። ከይዕረፉ ኣብኣ ከለዉ ኣብ መንገዲ ፀኒሖም እዮም ተኺሎም ናብ ስታዲየም መፂኦም ዝድግፉና። ብዛዕባ ናይ ቲፎዞ ኣብ ኤርትራ ሬስ ካብ ምልስ ክብሉ፣ ኤርትራ ክብሉ ስኒ ብንዕኦም ወላ እውን ኣድኒቐዮም፣ ከመስግኖም ወላ እውን ክሓፅረን ጥራይ ተዘይኮይኑ እምበር ካልእ ወላ ሓንቲ ክብሎም ኣይክእልን እየ። ብጣዕሚ ንፉዓት ማለት እዩ። ገለ ኸ ከምኡ ተጸቢኻ ነርካ ትኸውን? ኤርትራዊ ኣብ ዝኾነ ኮይኑ ንሃገሩ ዘለዎ ፍቕርን ክብርን ብዝተፈላለየ መንገዲ ይገልጽ እንድዩ። እዋ። ግን ክንድዚ ዝኣክል ሙቐት ካብ ኤርትራውያን ኣብቲ ሃገራት ዝነብሩ ክትቅበል ተጸቢኻ ዶ ነርካ ንስኻ? ኣነ ኣብቲ መጀመርታ ከክንዱ ኪሎ ሜተር ምስ ተጓዓዝና፣ ወላ እውን ኣብ ጉሉ ዝበሃል ዓዲ ምስ መፁ፣ ዋ፣ እንታይ ደኣ ኣበይ ይቕመጡ እዚኦም ደኣ? እሞ ኸዓ ናብዚ ከተማ ይቕመጡ ሰባት ኣለዉ፣ ኤርትራውያን ኣለዉ ድዮ? ገለ ኢለ ስኒ ከምዚ ሓሲበ፣ ሽዑ ዳሕራይ ከ ከምኡ ሆ ክብሉ ገለ ምስ ጀመሩ፣ ዳሕራይ ኣብ ጅንጃ ምስ ከድና ከ ከምኡ ምስ በሉ ከ፣ ዋ፣ ኣንታ እንታይ እዮም ኣንታ እዚኦም ገለ ኢልካስ ሕሉፍ ሓሊፎም ኣብታ ባስና ክስቀሉ፣ ስዒርና ወላ ኣይንስዓርን ዶ በሎ፣ ክንደይ ተጓዒዞም ከ ክምለሱ እዮም? ክንደይ ተጓዒዞም መፁ ኣለዉ? እዋ፣ እዋ፣ እዋ። እሱ ኣሎ። እንደገና ከ ወላ ተስዒርና ስዒርና ከ ነታ ማኪና በቃ ሓፍ ኣቢሎማ ክኸዱ ጥራይ ተሪፎም በቃ። ብታሕጓስ ተኣክል ስኒ በቃ እዋ። እንድዒ እንታይ እሞ ክብል ኣንስቲ ትበል፣ ኣብ ኣወዳት ኣይትበል፣ ንኣሽቱ ትበል፣ ገለ ትበል ሲ እዋ። ኩሎም ብጣዕሚ ጽቡቕ ቲፎዞ፣ ብጣዕሚ ጽቡቕ ኣቀባብላ ገለ እንድዒ ኣብኡ ጽቡቕ። ብጣዕሚ ጽቡቕ ነይሩ። ኣለም ሰገድ እስከ ኣብኣ ተወሳኺ እዋ፣ ባጌና ኣነ ሕጂ እንታይ እዩ፣ ንዓይ፣ ንመጀመርያ ግዜ ብዙሕ ግዜ ኣብ ናይ ሴካፋ ከም ተሓጋጋዚ ኣሰልጣኒ ኮይነ ብዙሕ ግዜ ከይደ እየ። ከምዚኣ ህሞት እዚኣ ግን ብዙሕ ኣየጋጠመንን እንተበልኩ ምግናን ኣይኮነን። እዋ። ብፍላይ ኣብ ኤርትራውያን ተቐማጦ ካምፓላን ከምኡ ድማ ኣብ ጁባ ዝነበሩን ዝፈጠሮ ስምዒት ኣዝዩ ሓያል ነይሩ። ኣብዚ ጉዳይ እዚ፣ ንኤምባሲ ሃገርና ኣብ ኡጋንዳ ብፍላይ፣ ኣቶ ማሕሙድ፣ ኣምባሳደር ማሕሙድ፣ ከምኡ ድማ ኮንስለር ኣዜብ፣ ምስ ኩሎም ኣባላቶም፣ ምስ ናይ ማሕበረ ኮም ሓለፍቲ፣ እዋ። ብምትሕብባር፣ ምስ ናይ መንእሰያት ሓለፍቲ ብምትሕብባር ዝገበርዎ ስራሕ ነይሩ። እዞም ኤርትራውያን መንእሰያት ከኣ ካብ ኩሉ ከተማታት እንዳመጹ ማለት እዩ፣ ንርሑቕ ኩሉ ስርሖም፣ ኩሉ ዋኒኖም ገዲፎም ክመጹ ከለዉ ብጣዕሚ ብፍሉይ ጦብላሕታ ዘሕደረለይ፣ ክትገልጾ እውን፣ ነቲ ዝገበርዎ ስራሕሲ ክትገልጾ ከቢድ እዩ። ቃላት እዩ ዝሓጽረካ ማለት እዩ። ኣዝዩ ሓያል ስምዒት፣ ምስ ኩሉ ባንዴራታት ሒዝካ፣ ናይ ደገፍ ጥሩምባታት ሒዝካ፣ እስካዕ ክንድኡ ዝኣክል መጺኻስ፣ ነቲ ዓብላልነት ናይ ካልኦት ሃገራት ዘሎ ቲፎዞ ናትና ዓብላሊ ኮይኑ ክትሪኦ ከለኻ ብጣዕሚ ዘሐጉሰካ ነገር እዩ ማለት እዩ። ሕጂ እቲ ስምዒት እቲ ብፍላይ ከኣ ማለት እዩ፣ ኣብ ዝኾነ ነገራት ማለት እዩ፣ ኣትዩ ዝሰርሕ ምዃኑ፣ ሓይሊ ከም ዘለዎ ምዃኑ፣ ንዓና ብፍሉይ ዘርኣየና፣ ነዞም ተጻወትትና ከኣ ፍሉይ ሓይሊ ዝፈጠረን ስለ ዝኾነ፣ በዚ ኣጋጣሚ ንኹሎም ኣብዚ ዝተዋስኡ ዘበሉ ኩሎም ከመስግኖም እደሊ ማለት እዩ። ጥራሕ ብደገፍ ዘይኮነ እውን ብናይ ገንዘብ ጉንዖ ሒዞም መጺኦም እውን ነዞም ተጻወትትና ኣኹሪዕኹምና ኢኹም፣ ኣሐጒስኩምና ኢኹም፣ እዚ ተርእይዎ ዘለኹም ንዓና እኹል እዩ እንዳበሉ፣ ስጋዕ ኣብ ናይ ገንዘብ ምትብባዕ ገይሮም ስለ ደፋነዉ ኣነ ልዑል ምስጋና ከቕርበሎም እየ ዝደሊ ማለት እዩ። ሕራይ፣ የቐንየለይ ክብረት ሃበለይ። ካብዚ እንታይ ኢኻ ክትርዳእ ትኽእል? ናይ ደገፍ ወይ ከዓ ደጋፊሲ ቁጽሪ 12 ተጻዋታይ እዩ። ብሓቂ ከዓ ኣብዚ፣ ወላ ኣብዚ ውሽጢ ዓዲ ዝነበረ ነቲ ውድድር ዝከታተሎ ኣብኡ ከዓ ብኣካል ኩሉ ነገሮም ገዲፎም ጸዓቶም እናሃቡ ፍቕሮም ዝልግሱ ነበሩ ዜጋታት እውን ቁጽሪ 12 ኮይኖም ኣብቲ ሜዳ ተጻዊቶም እዮም። የቐንየለይ፣ ክብረት ሃብለይ። በቲ ዝተመዝገበ ከዓ ብጣዕሚ ኢና ኮሪዕና ኢና። የቐንየልና፣ ክብረት ሃብልና። ኣብ ዝመጽእ ብዝበለጸ ደረጃ ብዝበለጸ ናይ ወርቂ ነገርካ ክንርኢ ተስፋ ኣሎኒ ማለት እዩ። የቐንየለይ። ክቡራት ተዓዘብቲ፣ ንሎሚ ዝተመደበልና ግዜ ስለ ዝኣኸለ ናይ ሎሚ ዘተ ስፖርት ኣብዚ ክንዛዝም ኢና። መሪጽናዮ ዝጸናሕና ወይ ድማ ክንድህስሶ ዝጸናሕና ኣርእስቲ ናይ ኩዕሶ እግሪ ኮይኑ፣ ሃገራዊት ጋንታ ኤርትራ ትሕቲ 20 ዓመት ኣብ ኡጋንዳ ኣብ ዝተኻየደ ናይ ጸወታታት ሴካፋ ትሕቲ 20 ዓመት ተሳቲፋ ሳልሳይ ደረጃ ወይ ድማ ተሸላሚት ነሓስ መዳልያ ብምዃና ነዚ ኣርእስቲ እዚ ከም ምኽንያት ጌርና ኢና ክንድህስስ ጸኒሕና። ኣጋይሽ የጸንሑ ኣሰልጣኒ ኣለምሰገድ ኤፍሬም ከምኡ ድማ ሓለቓ ጋንታ ሮቤል ተኽለሚካኤል እዮም። ስለ ምክትታልኩም ኣዚና ኢና ነመስግን። ዝመጽእ ዘሎ ሰሙን ብኻልእ ኣርእስቲ ኢና ክንራኸብ። ምስ ኩሎም መሳርሕተይ ብሓባር ብምዃን ሰላም። የቐንየልና።